ወርሒ 6 ዕለት 4 ሰዓት 2 ኣብ ዓዲ ሓውሻ እየ ተወሊደ። ዋላ ሰዓታት ኢኻ ኸዓ ሒዝካያ። ኮረኔል ብሹ ንእንዳ ሜረንጊ ኸዓ እታ መዘከሪት ናይታ ዕለት። ዋላ ኣብዚ ብዙሕ ሰባት ገሊኦም ተጋዳላይ ይድብሉ ኣለዉ፣ ገሊኦም ከዓ ዋርሳይ ይድብሉ ኣለዉ። ሕጂ ሓደ ብሩህ ዝኾነ መልሲ ንጻረ ዘሎ መታን ክኾነልና። ነፋሪት ሃንደበት ትመጽእ ደቂስና ኸዓ። ድህቦም ራሻ ኪባ ትበሃል እያ እብለኒ። እዋይ፣ ምስ ኩሎም እሞ ኮፍ ኢልና ድየ ንረዳዳእ፣ ወላ ብኽራር ኢለ። ኮሚክ ወላ ብኽራር። ገድሊ ናጽነት ጥዑም እዩ። ተጋዳላይ ተሎ ኣይትሃርመካን እያ ማለት እዩ ነፋሪት። ደጊምና ንረዳእ ዝሓለፈ ናርእስቲና ኣፈጣጥራ። ክቡራት ተኸታተልቲ ማራ ኢንተርቴይንመንት፣ እዛ ቅድም ኣቢልኩም ትከታተሎ ዝጸናሕኩም እቲ ቀዳማይ ገጽ ናይቲ ዝሓዝናዮ ፕሮግራም እዩ ነይሩ። ቅድሚ ናጽነት ኣብ ዝነበረ ተመክሮ ናይ ህዝባዊ ትካቦ ኣብ ሾ ተኸታቲልና ኣለና ብስፍሕ ዝበለ። ሕጂ ኸዓ ናብቲ ካልኣይ ገጽ ኢና ሓሊፍና ኣለና። ስለዚ ዝተፈላለዩ ሕቶታት ቀሪብና ኣለና፣ ግን ሓደ ሓደ ነገራት ዝተረፈኒ ሕቶ እውን ናብቲ ናይ ቅድሚ ሜዳ ነይሩ፣ ምስኡ ጣበቕ ኣቢለ ከምጻልኩም እየ። ድሕሪ ናጽነት ገለ ካብ ናቱ ንጥፈታት ከም ሞያ ዝሓዞ ነገራት ኣሎ። ብኡ ክጅምር እየ፣ ኣክንዲ ናብ ካልእ ሕቶታት ንሰግር። ኣብዚ ቅድመይ ንኣብነት ኣብዚ እዚኣ ንሪኣ ዘለና ቦምባ እያ። እዛ ቦምባ እዚኣ ኣብሾ ባዕሉ ዝሰርሓ እያ፣ ህዝባዊ ትካቦ። ብኸመይ ሰሪሕዋ? ስለምንታይ ናብ ከምዚ ዓይነት ንጥፈታት ክዋሳእ ጀሚሩ? ባዕሉ ከብርሃልና እዩ። እዚ ዕጥቅታት ናይ ህዝባዊ ግንባር ዝነበረ ናይ ተጋደልቲ ዕጥቅታት። ስለዚ ዝተፈላለየ ነገራት ኣብ ከምዚ ይነጥፍ እሞ፣ ብዝያዳ ግን ባዕሉ መብርሂ ክህበና በዛ ሕቶ እዚኣ ክንጅምር ኢና። ስለዚ ህዝባዊ ትካቦ፣ እንቋዕ ዳግማይ ተራኸብና እሞ፣ ስለዚ ብዛዕባ እዚ መብርሂ ክትበና፣ ብኸመይ ኢኻ ናብ ከምዚ ዓይነት ንጥፈታት ኣቲኻ? እንቋዕ ደሓን ጸናሕካ ሓይሎም። ድሕሪ ናጽነት፣ ድሕርቲ ቤቴጎ ምምሃረይ ንሳዋ እየ ኸይደ። ሳዋ ራብዓይ ዙርያ እየ ኸይደ ኣነ። ኣብ ራብዓይ ዙርያ ራብዓይ ክፍለ ሰራዊት ካልኣይ ብርጌድ እየ ተዓሊመ። ኣብኡ ምስ ተዓለምና ናይ ብርጌድ ባህሊ መን ይኸውን ገለ ይብሉና። ኣነ፣ ኣነ፣ ኣነ ኢኻ ትብል። መቸም ኣነ ሙሴ ዝበሃል ተሰዊኡ ሕጂ፣ ኣብዚ ቀረባ ግዜ ተሰዊኡ ሙሴ፣ ገለ ዘለናዮ ባህሊ ንኸውን፣ እሱ ኣናውሰር፣ ኣነ ባህሊ። ግጥሚ ሕጂ ባዕልኻ ገጢምካ፣ ባዕልኻ ኢኻ ትዝይም፣ ባዕልኻ ክትደርፍ ኣለካ እታ ፈተና። ቧ ኢለ ለይትን መዓልትን በቃ ብምሸት ላምፓዲና ጌርካ እንዳጸሓፍካ፣ ገለ ረኣዩለይ እንዳበልኩ ነቶም መዳቕስተይ፣ ጥዕምቲ ዶ ኮይና ገለ እንዳበልኩ፣ ነታ ግጥሚ ጥራይ። ሽዑ ዜማ ኣትየላ። ኩርሙድ ዕንጨይቲ ምስ ወፈርና እየ ዜማ ገይረላ። ምስ ተመለስና፣ እታ ደርፊ ኣናውሲ ንገብረለይ ናይ ብርጌድ ባህሊ እዩ። ተኣኪብና፣ ሓዊ መጋርያና ኣጒድና፣ ድረፋ በሃል ሪጋይ ትበጽሕ። ካብ ራስ ቄሳር ክሳብ ራስ ዲሜራ፣ ከም ወዲ በረኻ ኣብ ጫካ ዝሰፈርካ፣ ካብ ልበይ ዝነቐለ ሰላምታ ይብጻሕካ። ግጥሚ ኣይኮነን፣ ግን ንዓይ ሽዑ ጥዑም እዩ። ማሻ ገለ በለ ገለ ገለ ብሉ። ሓር ከምዚኣ ኢልና ንኸይድ፣ ኣብቲ ናይ ሳዋ መዓስከር እውን ንሽዑ ነቲ መዛዘሚ ናይ ታዕሊም ኣብኡ ይድረፋ በሃል ከኣ ደርፋ። ኣብ መወዳእታ እታ ኣሃዱና እንታይ ኮይና? ዓሰብ ተመዲባ። ሕጂ እታ ጸልኡኒ እዮም። ገሊኦም ሲ ይፈትውዋ እዮም እታ ደርፊ፣ ገሊኦም ከኣ ጸሊኦማ። ወላ ንባዕለይ እውን ኣነ ዳሕራይ ጸሊኤያ። ራስ ቄሳር፣ ራስ ዲመራ ኢልካ ዲመራ ኣስፊርካና ብሉኒ። እትው ኢልና ዋዲና ኣቲና ሽዑ ዋዲ ዓሰብ ኣቲናስ ካብ ዓሰብ ንዋዲ እየ ከይደ ኣነ። ዋዲ ይኸይድ፣ እቶም ምሳይ ዝነበሩ መታዕልምተይ ገለ፣ ገለ ሓኒሽ ኣትያ፣ ገለ ንክሌማ ኸይዳ። እምባ፣ ከመይ መልሓሰይ ትቀንጠ ወዲ፣ ራስ ዲሜራ ኢልካስ ራስ ዲሜራ ስፈር። ከምዚ ምሻሎ ሓደ ሓደ ግዜስ ሕልምኻ ክውን ይኸውን እዩ ገለ ዝበሃል ኣሎ። ፋል ጌርካ። እወ፣ ኣነ ፋል ገይረላ ነብሰይ፣ ነቶም መታዕልምተይ፣ ንኩሎም ሲ ፋል ገይረሎም። ከም ወዲ በረኻ ኢልካ ሲ፣ እወ፣ ልክዕ ሽዑ ኣሎ እቲ ስምዒት፣ ጌና ይወፀን ኣሎ፣ 94፣ 95 እዩ እቲ ግዜ፣ ግን ንበረኻ ኢና ከድና፣ ሽዑ ንዓሰብ ደንካልያ ኢና ከድና፣ ዶብ ደንካልያ። ካብዚ ሕጂ ኣብኡ ምስ ከድኩ ሱቕ ኣይበልኩን። ካብ ዋዲ ንመሽሜ መፅየ፣ ንመንካዕካዕ። ኣብታ ሓንቲ ሓይሊ ማለት እዩ። ካብቲ እንዳ ቦጦሎኒ ዋዲ መንካዕካዕ እየ መፅየ። መንካዕካዕ ክራር ኣስምዓና፣ እቲ ሓደ ገለ ብለካ፣ እቲ ሓደ ድረፈልና ብለካ፣ ሃሩር እዩ። ስነ ጥበብ እኮ ብዙሕ እዩ፣ ሓይሎም ሓወይ። እንታይ ድመሲልካ? የዋግኣካ፣ የቃልሰካ፣ መትከልካ ሓልወልካ። ስነ ጥበብ ፍቕሪ ገልጸልካ። ሙቐትን ጥሜትን እንተሎ እውን ክስታይ እዩ። ካብ ሃሩር ከም ንፋስ ትጥቀመሉ፣ ኣብ ግዜ ቁሪ ማሙቕ ትጥቀመሉ፣ ቆሪርካ ከለኻስ ድምፂ ክሰምዕ ትደሊ፣ ደርፊ ክሰምዕ ትደሊ። ጥበብሲ ብዙሕ ነገር ክሳይ ኣለዎ። ዳሕራይ ንጸንሕ እሞ ባህሊ ናይ ሓይሊ ብሉ ሕራይ ኢልና ብስዋርስ ካብኣ ከዓ ከምዛ ዝብለካ ከዓ ንዓ ደግማ። ሓደ መተዓልምትና ነይሩ ምሳይ ወዲ ኣህዶይ፣ ኣብኡ ብሓንሳብ በፂሕና። ኪኖ ራስ ዲሜራ ኣሎ ሕጂ ኸ ብለኒ። ትግረ እዩ። ትግረ እንዲ ወዲ ባርካ እዩ። ያ ስማዕ ያ ህዝባዊ ዋላ ሻዕብ? መን ትስሜትካ ያ መርኮ ብለኒ። ዋ። እንታይ ብሓንሳብ ደይኮና እንተዓሊምና ኢለዮ። ኣዘ ከማን ራስ ዲሜራ ህሌና፣ ኪኖ ራስ ዲሜራ ሃላ፣ የማን ተትወና ደሊኻ ብለኒ። ኣነ ቆሲለ እየ ብሰሓቕ። ኣጋጣሚ ኣነ ተሳሒበ፣ ሓኪም ኮይነ ተሳሒበ። ኣብኡ ብላዕ ውስተ እዩ፣ ኣብቲ ስታሽሙ፣ ኣብቲ መዛዘሚ ናይ ሕክምና ከዓ ክራረይ ሒዘ፣ ህሮሙለይ ኢልካ ፍርቁ ገለ ገለ ጌርካ ከዓ፣ ኣብኡ ከዓ ባዕልና ባህሊ መስሪትና ኣብኡ ተዘናጊዕና። በዓል ኣንቲኮ ገለ ብሓንሳብ ኢና ሕጂ፣ ምስ በዓል ኣንቲኮስ ብሓንሳብ ኢና። ወላ ኣብ ሳዋስ ብሓንሳብ ኢና ነርና። ኣብ ዓሰብ ከዓ ብሓንሳብ ኢና። ዳንኤል ዝበሃል ስዉእ ንፉዕ ገጣማይ ነይሩ፣ ጋንስላ ትብል ነይራቶ። ንዓ ኣብ ዓሰብ ደጊመያ ብግጥሚ ማለት እዩ፣ ዕጥቂ ዓጢቕካ ገለ ናይ ዋርሳይ ጌርካ ገለ። በስ ጭብጭበልካ ሲ ምስቲ ሙቐት ገለ ንሕና ሰብ ተዘናጊዑ ኣሎ። ድሕሪ እዚ ናብ ሲቪላዊ ፖሊስ እየ ተመዲበ። ካብ ሲቪላዊ ፖሊስ እንደገና ናብ ኣስመራ መፅየ። ካብ ኣስመራ ከዓ ክተት ኮይኑ ከቲትና። ከቲትና ከም ኩሉ ኤርትራዊ ከቲተ። ኣይደንጎኹን ናይ ዓንዲ ሕቖ ማህረም ስለ ዘጋጠመኒ ነስመራ እየ መፅየ ኣነ። ሕጂ ነስመራ ምስ መጻኹ ልክዕ ምስ ክልተ ምርኩሰይ፣ ቅድም ኣብ ዓረብያ ድሓር ኣብ ምርኩሰይ ኣትየ። ሽዑ ከዓ ክራር ኣይገደፍኩዎን። ገለ ጉጅለታት ባህሊ ነይረን፣ ባዕለይ ዝመሰረትኩወን። ሽዑ መርዓታት ክንፃወት ጉጅለ ባህሊ ስኒት፣ ጉጅለ ባህሊ ፍቕሪ ገለ ዝበሃላስ ባዕልና መስሪትና ኣብዚ 2001 እዩ። ኣብ ምስ ተሃረምና ናትና ሕክምና ናይ ብምሉእ እቲ ኣወራር ተሃርሚ ሽዑ ኣብ ደንጎሎ ኢና ነርና። ኣብኡ ምስቶም ስንኩላን ነዘናግዖም ገለ ኣብቲ ናይ ደንጎሎ ርኢኻዮ ትኾን፣ ካብቲ እንዳ ሻሂ ኮይንካ ትሃርም፣ ከምዚ ናይ ጋዕዳ፣ ከምዚ ንብሎ። ሕጂ ኣስመራ ኔና ቀይርና፣ ቀይርካልና ከለኻ ክዳውንቲ ናብ ኣስመራ ኢና ተሰጊዕና ዘለና። ኣብኡ ሽዑ ከምዚታት ገለ ክራር ኣስርሑለይ ኢለ ኣብቲ እንዳ ሰገን ኣለዉ፣ ፋብሪካ እዚ ኮርፖሬሽን ሰገን ኣለዉ፣ እንዳ ፅርበት ዕንጨይትን ሓፂንን። ኣብኡ ወዲ ኣብርሃ ስራሕለይ፣ እዚኣስ መዘናግዒት ኢለዮ ክራር ሰሪሕለይ። እዚኣ ሒዘያ። ኦኬ። ጉጅለ ባህሊ መስሪትና፣ መርዓታት ክፃወት ጀሚረ፣ ገለ ገለ። ሓውየ፣ ኣምላኽ ይመስገን፣ 2001 እየ ኣነ ተመርዕየ። ድሕሪ መርዓይ መፀናሕኩን ሕክምናታት እናገበርኩ፣ እንዳተሓከምኩ ሓውየ። እቲ ስራሕ ናይ ስነ ጥበብ ኣይገደፍኩዎን። ሽዑ ኣብ ፊልምታት ክኣቱ ምስ ጀመርኩ፣ ቅድሚ ፊልምታት ወይ ቅድሚ ድራማታት ምስራሐይ ግን ይርኢ እሞ ገለ ገለ ነገር ጎዲሉ ትርኢ። ናትካ ስለ ዝኾነ ኢኻ ትሪኦ። ሞያኻ ተኾይኑስ ትዳቐቐሉ። ገለ ነገር ይርኢ፣ ዝጎደለ ገለ። ስጋብ ሽዑ ደርፊ ገደፍኩዎን። ዳሕራይ ግን ኣብ ተዋስኦ ዓለም ምስ ኣተኹ፣ ስለምንታይ ኢና ንብረትና ዘይንዕቅብ ኢለ። ማለትሲ፣ እዚኦም ንብረታት እዚኣቶም ትማሊ እዚ ካብ ጸላእ መንጢልና ናብ ጸላእ ንድርብዮ ነርና። እዚ ጋምባለ እዚ መግለጺ ሓርበኝነት እዩ። እዚ ናጽነት ኣምጺኡ እዩ። እዚ እውን ናጽነት ኣምጺኡ እዩ። ናጽነት ስለ ዘምጸ ክዕቀብ ኣለዎ፣ ክተሓዝ ኣለዎ ዝብል ሓሳብ የምጽእ። ኣብ ነብሰይ፣ ምስ ነብሰይ ማለት እዩ። ሕጂ ገለ ጎዲልና፣ ገለ ጎዲልና፣ ገለ ጎዲልና እዩ ዝብለካ። እሞ ኣነስ ዘይሕዞ ኢለ ሽዑ ክሕዞ ጀሚረ ገለ። እዚኣ ግን ኣብ ዳሕራይ ኣብ ፍቕሪ፣ እዚ ንጣብ ዝኽሪ ዘበን እዛ ዳሕረወይቲ ተኸታታሊት ቅድሚ እዛ ዘላስ ቅድሚኣ ምስ ጀመርኩ እንታይ ይርኢ ነይረ መሲልካ? ቡምባ ምሽ ኣብዚ ዕጥቅኻ ኣሎ ይመልቕ። እቲ ተዋሳኣይሲ ይወድቆ። እቲ ኣበይ ከም ዝገበረ ኸዓ ርስዓ። ክመልእ ስለ ዘለዎ ግን ኢኻ ክትገብሮ ዘለካ። እሞ እዚኣስ ብጣውላ ጌርናስ ክትከውን ትኽእል ዶ ገለ ኢለ ሓሲበ። ክትከውን ትኽእል እያ ተባሂሉ ቅድሚ ነዛ ትረኣየካ ዘላ እዛ ዕንጨይቲ ምስርሐይ እታ ሓፂን እያ ተሰሪሓ። እዚኣ እያ ተሰሪሓ። እዚኣስ ኣብታ ናይ ብሓቂ ትገጥም። ኣበይ ሰሪሓ? እዚኣ ሕጂ ሰገን ምስ እንዳ ሰገን ኮንስትራክሽን ቤት ገርግሽ ከምዚ ሲ ክትገብሩለይ ትኽእሉ ዶ ምስ በልክዎም፣ ዋ፣ ጸገም የለን። ናይ ብሓቂ እየ ዘድንቖም ኣነ። ትካላት መንግስቲ ኤርትራ ብጣዕሚ እየ ዝፈትዎም ኣነ። ምኽንያቱ ንስነ ጥበብ ኣዝዮም እዮም ዝሕብሕብዎ። ኣብ ዝኸድካዮ እኳ ኻ እዚኣ እሞ ከምዚኣ ተልካዮም ሲ መደቀሲኦም ገዲፎምልካ እዮም። ወላ ሓይልታት ምክልኻል፣ ወላ ኩሎም ኖ መደቀሲኦም ገዲፎምልካስ እስኻ ክትሰርሕ፣ ንዓኻ ክጥዕመካ፣ ስነ ጥበባዊ ተባሂልካ። ዋንታ ከማኹም ኮይና ኣገልግሎት ኢና፣ ከማኹም ሰራዊት ኢና፣ ወላ ምሳኹም ክንድቅስ ተበልናዮም። ኖ፣ ንስኹም እኮ ትምህሩና፣ ተዘናግዑና፣ ኩሉ እኮ ኢኹም ገለ ኢሎምስ፣ ዋላ ዓራቶም እዮም ዝገድፉልካ፣ ተረዲእካ ኣሎ? እዚኣ ምስ ኣማኸርኮ፣ ጠዋሊ ንገብራ ኢሎም። ስራሕ ጠጠው ኣቢሎምስ ንዓይ ሰሪሖምለይ። ኣብዚኣ እታ ናይ ብሓቂ ተገጠምኳ ገጢማ። ሕጂ እታ ቀንዲ ገዳሲት ከ እንታይ እያ? እዚኣ እያ። እዚኣ ወሳኒት። እዚኣ ተተኩሳ እያ፣ እዚኣ ትፍንጀር። እዚኣ ብዘይ እዚኣስ ወላ ሓንቲ ትኸውን እያ። ስለዚ እዚኣ እምበኣር ኣብ ናይ ብሓቂ ነግጥማ። ሕጂ እቲ ጥዑም ንከታተሎ። ድብ ክብል ከሎ እውን ትሰምዖ ኢኻ። ገሊኡስ እንዳኸድካ ከለኻ እቶም ኩሉ ዋላ ካባይ ጀሚርካ ምስቲ ንሰኣሎ ለይትን ቀትርን እዩ ዝስልችወካ ገለ፣ ገለ ነገር በዚ ክሕዘካ ክእል እዩ። ኣብ ነብስኻ ሓደጋ ክወድቕ ይኽእል እዩ። እዚኣ ብኣርተፊሻል ጌርና እሞ እታ ዲዛይን ኣምፅያ ምስ በሉኒ እታ ዲዛይን ኣቕሪብናያ። ኣቤል በዚ ኣጋጣሚ ከመስግኖም ደሊ ኮንስትራክሽን ሰገን ብምሉኦም ታርኦም ሓለፍቶም ንዓይ ንሓፈሻዊ ነቲ ሃገር ንምሕጓስ ጠጠው ኢሎም ስለ ዘለዉ ጠጠው ኢልና ነዚኣ ሰሪሕናያ ማለት እዩ። እዚታት ከኣ ከምኡ ኣለዉ ኣሃዱ ናይ ምክልኻል ስፎይለይ ኢለ ሰፍየ፣ እቲ እኳ ገንዘብ ሂበሉ እየ፣ እቲ ጋምባለ ብገንዘብ እየ ሰሪሐ፣ እሱ ገንዘብ ወፃኢታት እዩ። ከምዚ ገይረ ካብ ዝደቐቐ መዋስእ ዝኸውን ናይ 100 ሰብ፣ ናይ ሓንቲ ቦጦሎ ንበላ ደሓን 100 ሰብ፣ ናይ ቦጦሎ ንትኸውን ዕጥቃን ኩሉ ንብረታስ መዋስኢ ሙሉእ፣ ወላ ድስቲ ከይተረፈ ዝኣረገ እየ ድእክብ ኣነ። ስለዚ ብኸምዚ ገይረ እየ ኣኪበዮ። ንኩሎም ትካላት ግን ብጣዕሚ እየ ዘመስግኖም። ብጣዕሚ ኣዝዩ ዝድነቕ እዩ። ዳርጋ ገለገለ ሕቶታት እውን እግረ መገድኻ ኣብኡ መሊስካ ኢኻ፣ ግን ንተናኽፎ ኢና። ሕጂ እምበኣር ድሕሪ ናጽነት ሲ ትምህርቲ፣ ዋላ ኣንቶይ እኮ ቁሩብ ተንኪፍካያ ነርካ ኢኻ። ብልክዕ ኣበይ ኣበይ ኢኻ ተማሂርካ ድሕሪ ናጽነት? ድሕሪ ናጽነት እቲ ምስ በልና፣ ኣነ ቀዳማይ እየ መጽየ፣ በዚ ኣጋጣሚ ክነግረካ ሓይሎም ሓወይ። ዕድለኛ እየ፣ ብጣዕሚ እየ ዕድለኛ። ጽቡቕ። ግንባር ስለ ዘለኒ ምሳኻ ከማን ከዕልል ኣብቂዕኒ ኣሎ ኣምላኽ። ስለዚ እንታይ ማለት እየ መሲልካ፣ ድሕሪ ናጽነት ቀዳማይ እየ መጽየ ኣነ ካብ ዓራግ ነስመራ። ሓንቲ ግን ነይራትኒ ሕቶ። ኣበይ ኣቲኻ? ኣስመራ ምስ መጻኻሲ፣ ኣስመራ ምስ መጻኻ ትጠፍእ ኢኻ ትብል ከኣ ሕርኽርኽ ትብለኒ ነይራ። ትጠፍእ፣ ኖ? ጎሎታት በዝሓካ ትጠፍእ ገለ እዩ ነይሩ። ወይ ቀየረካ እንድዩ? ካብ በረኻ ናብ ከተማ እንድዩ? ሕጂ መጺና፣ ህንጥይነት ነይሩና። ኣስመራ ክንርኢ ገለ መለ ገለ ህንጥይነት ኣሎ። ከረን ኣቲና፣ ከረን ብሙቐት እያ ተቐቢላትኒ። ባእ፣ ከተማ ደኣ ክልሲ ሃሩር ኢለያ ንኸረን። ክፈትዋ ኸኣ መዓት እየ። ሽዑ ከም ገለ ጋሕመጥመጥ ዝበለ ገለ ስለ ዝነበረ ኸኣ ጸገም እዩ ጋሻ ምዃን። ምስ መጻና ኣስመራ ግን ቅድሚ ኣስመራ ምእታውና እምባደርሆ ሓሊፍካስ ቢንቶ ኣላ፣ ስእልታት ዘለዋ ቶኮር ገለ፣ እዋ፣ ቶኮር ኣብታ ቢንቶ ኣብኣ ላም ረጊጽና። በታ ተሰቒልናያ ነበርና ማርሸልሲ ላም ተረጊጻ። በቃ ኣብቲ ሻኻ እዩ፣ ርኢኻያ ትኸውን ኢኻ፣ እቲ ብታሕቲ ዘሎ ሽዑ ኸዓ ጥዑም እዩ እንድዒ ገለ እዩ፣ ማይ ጃርጃር እዩ ዝብል ነይሩ በታሕቲ። በቃ ጃይ ተባሂሉ ሰንኪ ተውፅእ፣ ካብ ዕጥቃ ሰንኪ ውፅኣ ነታ ላም ተሓሪዳ በሊዕና። እቲ ገባር ማኪና ሓደጋ እዩ ደሓና። ዋይ እዞም ደቀይ እንቋዕ ኣተኹም እምበር ላም ዳደይ ፅባሕ ትጥረ ይብል። እታ ትጥረ ኣይፈልጣን እየ። እንታይ ትጥረ ኢልካ ዘረባ እዚ እንታይ ላም ብዙሓት ሕጂ ከም ባህሪ ከም ኣብ ርእሰይ ዘሎ በቲ ናይ ሽዑ ዝነበረ ናይቲ ውድብ እንታይ ኢኻ ትብሎ እዚ እንዳ ዜና ገለ ከዓኒ ኣብ ሙራኾት እንዳሓለኻ ገለ መለ ስእልታት ከዓ ርኢኻዮም። እዚ ሃብታም እዩ ማለት እዩ። መዓት ብራሕ ኣለዎ፣ መዓት ገለ ኣለዎ ገለ ኢልና ሕጉስ ኢልና ንሕና ከምኡ ምባል ነው። ግን ሓደ ተጋዳላይ ሕማቕ ተሰሚዕዎ ዝን ኢሉ ሂድ ኢልናስ ንሕና ላም ቀቲልናሉስ ፅባሕ ከ ብምንታይ ከጥርያ እዩ ኢሉ። ጂታ ምጥራይ እንታይ ማለት እዩ ምጥራይ ኢለዮ። ካልእ ጥሪሲ ምግዛእ ማለት እዩ ኢልኒ። እንታይ ምግዛእ? ስለምንታይ ይገዝእ? ምሽ ገዲፍናየን መፂና ኣለና ኣብ ሳሕል ነይረናናየን ከብትን ካበን እሞ ዘይትብዎ ኢለዮ። ክርትም ኢሉ ስሒቕኒ፣ ክርትም ኢሉ ስሒቕኒ። ይግዛእ እየን ኢልኒ። ኣላ ይበል ገሊልና በላሊዕና መቸም ኣስመራ መፂና። እዚ ዕዳጋ ሓሙስ ሕጂ እንዳ ኣውቶቡስ ዘሎ ሪኢኻ ኣለኻ፣ እንዳ ከብቲ እዩ ነይሩ ሽዑ። ውርድ ንብል። ውርድ ምስ በልና ኣብታ ፊታ ሕጂ እንዳ ነደይሲ ሓትና ጸማቒ ስዋ ነይራ። ግን እዚ ክብለካ ፈትያ ኣይኮነት ናብ ጸማቒ ስዋ ኣትያ። እሳ ንባዕላ ኣብቲ ስርሒታት ናይ ቀደም ናይ ሜዳ ትሰርሕ ስለ ዝነበረት እያ። ነቐርበሎም ተባሂሉ እዩ እቲ ገዛ ተዋሂብዋ። ኣብኡ ጸንሓና። እቱ ምስ በልና እልልልልልልል ገለ መቸም ኩሉ እዩ ዝሓቑፈካ። ዋላ ዝፈልጠካ ዘይፈልጠካ ገለ ሓጎስ እዩ ኖ። ቀዳመይቲ ካብቲ ኣፍ ደገስ ግልብጥ ኢለ እኮ እየ። ሓንቲ ሰበይቲ ምስ ሰዓመትንስ ግልብጥ ኢለስ ብሽክለታ ኣባብለኒ ኢለ። ንሕና ከም ናይ ሱዳን ሲ እዞም ሱዳናውያን ሓበሽ እንዳበሉ ዝፀርፉና ነበሩስ ሽግለታታት ኣለና። ካብ ሳሕል እየ መፂአ በጃኻ ዘውረኒ ኢለ። ሕራይ ኢሉ ኣላሚድኒ ቁቁር በዚ ሕዘኒ ገለ ኣንታ ንዓባ ሰብ ሰላም በል ገለ ተባሂለ። ሽዑ ድሕሪ ክንደይ ኣብኡ ኣትየ ዕዳጋ ሓሙስ ኮፍ ኢልና። መቸም ትፈልጦ ኢኻ ናይ መቐበሊ ጋሻ ዶ ገለ መለ እሞ እንታይ እዮም ዝገብሩ ዘለዉ፣ ስለምንታይ ይሓርዱልና ንዓና ከምዚ ይብሎም ገለ ኢኻ ትብል ስኻ። እቲ ሓደ መፅእ 10 ሃበካ፣ እቲ ሓደ መፅእ ብር እዩ ነይሩ ሽዑ 50 ሃበካ ገለ። ሕጂ መሊአን ዘንጅባ ናበይ ክኸይድ ኣለኒ? ሓየሎም ናይ ምሸት እዩ። ልቺ ኸዓ እየ ዝርኢ ዘለኹ። ኣብ ሜዳስ ልቺ ብመቑነን እዮም ስፋዱስ ትጠፍእ፣ ካብ ሰዓት 7 ከዓ ትውላዕ እያ። እሞ እዚ ትረኣኽዎ ዘይጠፍእ መብራህቲ እዩ። ኣነ እሞ ክዛወር ኣለኒ። ሰብ ከዓ ኩሉ ይዛወር ዘሎ። በዚኣ ዶ ከይትጠፍእ ኣደይ ከዓ ኣላ መፅያ ከይትጠፍእ ገለ ማለት ኣሰንቢዶምኒ። ደሓን ሕጂ ስቕ ክብል እየ ዓቕሊ ገይረ ኢለ ወዲ ሓትነይ መፅዩ ተኸቢሉ በዚ ናይ እንዳ ኪዳነ ምህረት ገይሩ እወ ሹቕ ካቴድራለ ገይሩ መዓት ተጋደልቲ ሽዑ ገሊኦም ሲ በቃ ኣትዮም ገለመለ ከይተሰውኡ ረዲኻኒ። ክስታይ ከኣ ኣሎ ረሲዐልካ እምበር ምንጋር ትበሃል ምሕሳው ትበሃል ከኣ ኣይትፍቀድን እያ ኣብ ህዝባዊ ግንባር። ሕጂ ሳምሶም ሓወይ ከም ተሰውአ ፈልጥ ኣለኹ። እቲኣ ሓትነይ ክትሓተኒ ከላ እንታይ ኢለ መፅእ ኣሎ ብድሕሪት። በቃ ማን ተነጊረ ሚስጥር ምዕቃብ እዩ። ማ ተነጊረ እንደ ኣብ እዋኑ ዋ ሕጂ ገሊኦም ከምኡ ሓቱኻ ገለ መለ ገለ እዚ ወዲ ሓትነይ መፂኡ ወሲድና። ራንዲቮ ትበሃል ሲኔማ ሮማ ነይራ እንዳ ፅሟቕ ሻምብቆታት ገለ መለ ገለ ዘሎ ከምኣ ልክዕ ካብ ሱዳን እፈልጥ እየ። ኣቲና እዚኦም እዮም ንዓና ፀርፉና ነይሮም ያኸ ከምዚ ከለና እንታይ ንሕና ደኣ ሃብታማት ኢና ገለ ህልዕ ንሰቲ ፅሟቕ እዩ ወዲ ኣያ እንዳበሉ እዮም። ቴቤ ሄርፎን ገዚእለይ ሽዑ ካብ ሳሕል መፂኡ ተባሂሉ ሄርፎን ናይ መን ኢኻ ትሰምዕ? መትኹል ተወደድ ናይ ፍሒራ ገለ ናይ ሜዳ በቃ ካሴታ ሽዑ ግኑን እዩ ነይሩ። በዓል እንዳ ቤት ሙዚቃ ኤርትራ ገለ ካብኡ እዩ ገዚእለይ። ከምዚ ኢልና ንኣቱ። ካልኣይ መዓልቲ ናጽነት ደልየ ኣነ። ኣስቤንኻ ምዝዋር። ምኽንያቱ እቲ ዕላልና ኸዓ በበይኑ ኮይኑ። እሶም፣ ወይ እቲ ሓደ ግዜ ከምዚ ክገብረና ደርግ ዶ፣ ከምዚ ክገብረና ዓፋን ዶ ገለ ኣለዎም እቲ ዕላል። ዓብዪ ንዓይ ዓብየኒ እዩ። ኣነ ኸዓ መታዕቢተይ ይደሊ። ሕጂ መታዕቢተይ ክደሊ ተኾይነ ቃኘው ኣትዮም ይብሉኒ፣ ራድዮ መሪነ ኣለዉ ይብሉኒ፣ ገለ ይብሉኒ። ክረኽቦም ኣለኒ። ናይ ብልቢ እየ ነግረካ፣ ስጋብ ሕጂ፣ ክሳብ እዛ ምሳኻ ዘዕልላ ዘለኹ ክቱር ፍቕርን ሕውነትን እዩ ዘለና መታዕቢተይ። ደሓር እሞ በይንኻ ምኻድ ደኣ ጎደና ክትጠፍእ እንዲኻ ከኣ ኣላ እታ ርእሲ። ኣዝማልቶ ገዚኤ፣ 2 ቅርሽን ፈረቓን እያ ኣዝማልቶ ቀያሕ ገዚኤ። ገዚኤ ኣብ ጁባይ ገይረያ። ንምንታይ ይኾነካ? ክነግረካ እንድየ ናብኡ እንድየ ክመጽእ። ሓዘኒ ደኣ። ናበይ ንመጸልካ? ካብቲ ዕዳጋ ሓሙስ ናበይ ንመጽእ? ናብ ገዛ ማንዳ ጥልያን። እታ ሓንቲ ሓትነይ ኣብኡ ኣላ። ኣብኡ ምስ ኣተና፣ እሞ ክዛወር ደልየ ኣነ። እሞ በይንኻ ከይትጠፍእ። ደሓን ኣይጠፍእን እየ። ፈሊጥካዮ ኢኻ? እወ ፈሊጠ እየ። ኣንታ ግደፍ፣ ኣብላ ሓንቲ። ፍጹም ንዓይ ኣነ ኣይጠፍእን እየ ብሎም። ሕራይ ኪድ ይብሉኒ። ካብታ ገዛ ክወጽእ ከለኹ ኣረው። ምልክት። ኣንጎሎ ተተጠውየ። ነቲ መንደቕ። ኣንጎሎ እንተተጠውየ ኣንጎሎ እንዳገበርኩስ ቃኘው በጺሐ። ቃኘው በጺሐ። ከይጠፍእ እኮ እዩ። ኣረው እንዳገበርካ? ኣረው እንዳገበርኩ። መኸዲት እያ እዚኣ። ተረዲእካኒ? ብኣ ኸይደ። ንዓኣ እንድሕር ደኣ ርእየያ እታ መዓኮራ፣ እታ መበገሲት ኣረው ኣላ ምሽ? እታ በዚ ዘላ መበገሲት፣ ንዓኣ እንድሕር ኮይና ኸዓ መምለሲት እያ ማለት እዩ። ብኣ ገይረ ኸዓ ገዛ ማንዳ ምለስ ነይረ። ኤበይ ንኻ ናይ መስመር ናይ ክሳይ ናይ መጓዓዝያ ኣውፂኻ። በቃ። ሕጂ ሓደ ግዜ ግን ተቢለ ነይረ። ቁፅሪ ዘለዎስ ከምዚ ምልክት ዘለዎ ረኺበ ጠፊኤ ነይረ። ጠፊኤ። ተመሳሲሉ። በዚ ሰምበል ገለ ምስ ከድኩ ጠፊኤ። እንታይ ደኣ ገበርካ ሽዑ? ጠፊኤ፣ በቃ ጠፊኤ። ሽዑ ግን ኣጋጣሚ ኮይኑ ሓደ ዝፈልጦ ተጋዳላይ ረኺበ፣ ኣበይ ከትብሎ? ገዛ ማንዳ። ደሓን ኣብታ ውልዕ ጥፍእ ዘለዋ ናይ ቃኘው እሞ ኣብጽሓኒ። ኣብታ ውልዕ ጥፍእ ዘለዋ። ሴማፎሮ ማለት ከ? ኣብታ ውልዕ ጥፍእ ዘለዋ ጥራሕ ኣብጽሓኒ እምበር ባዕለይ ኣለኹ ኢለ። ናብኣ ምስ ኣብጽሓኒ እታ ምልክት ናተይ እንዳረኣኹ ተመሊሰ። እዚ መስል መጀመርያ እቲ ጨካን እያ፣ ጨካን። ዳሕራይ ትምህርቲ ክጅመር እዩ፣ ትምህርቲ ተማሃሩ ንበሃል። ኣነ ቆሓይቶ ትበሃል ነይራ ኣብዚ ትምህርቲ፣ ኣብዚ ገዛ ማንዳ ቆሓይቶ ትበሃል ነይራ። ኣብኣ ኣትየ ራብዓይ ክፍሊ። ሕጂ ሓንቲ ግሬድ ከኣ ንድሕሪት ከኣ ምምላስ መጺኡ ናይቶም ኣብዚ ዝነበሩ ወላ ናትና። ኣብኡ ምስ ኣተኹ ሕጂ ንቕጽል። ካብዚ ኩሉ ሳብጀክትስ መን ስኢነያ መሲልካ? ታሪኽ ትበሃል ሳብጀክት ስኢነያ። ኩሉ ምህሩኻ እዮም፣ ቁጽሪ ምህሩኻ፣ እንግሊሽ ምህሩኻ፣ ገለ ምህሩኻ። እቲ ንሕና ንመሃሮ ነበርና ኣብ ሜዳ ግን እቲ ታሪኽ ዝበሃል፣ ጂኦግራፍ ዝበሃል እዚ ስኢነዮ። የለን መምህር ንዕልዎ። ሕጂ እንታይ ኣላ እታ ነዊሕ ስጋብ እታ ናይ ዕረፍትስ ነዊሕ ትምጠጠካ እያ። ንዓይ እዮም ደጋግሙልካ። እንግሊሽ ጸኒዑስ መሊሱ እንግሊሽ መጸካ። ሓሲበ ሽዑ እሞ ኣነ ታሪኽ ደይምህር፣ ጂኦግራፍ ደይምህር ጀሚረ። ባዕለይ ክምህር ጀሚረ። መምህር ተቐይረ። እሶም ክመጹ ከለዉ ተምሃራይ፣ እሶም ክኸዱ ከለዉ ኸዓ መምህር ተቐይረ። ሽዑ እንታይ ክብል ጀሚረ? ዳሕራይ ይብለኩም፣ ከምዚ ብደቡብ ምስ ከምዚ ንዳወብ ገለመለ ገለ ሃይለ ዝብሑኻ እቶም ተምሃሮ። ድሓር መምህር ክመጽእ ኸዓ ተምሃራይ ትኸውን። ከምዚ እንዳበልኩ ካብ ቆሓይቶ ፍኖተ ጥበብ፣ ካብ ፍኖተ ጥበብ ሚኒስትሪ ትምህርቲ ፈልጦ ድዩ? ዋ፣ እዚ ቮለንታሪ፣ ቮለንታሪ። ኖ፣ ኖ። ቮለንታሪ። ትርፊ ግዜኻስ መምህር ክትሰርሕ ኢኻ። ስጋብ ሕጂ ኣላ መምህር ፍሮይን ትበሃል። መምህር ፍሮይን ትብሎ ኣላ። ክሳብ ሕጂ ይብለካ ኣለኹ፣ ትዝክራ። ትረኽበኒ ከላስ፣ ብሓይሊ መምህር ናይ ሂስትሪ። ሳቕ እያ፣ ገጃፍ እያ ነይራ። እምባ፣ እስኽስ እንኳዕ ንሜዳ ይወረድኪ ኢለ። ኣይ፣ ዳንስ፣ እምባ። እስኺ ውርድ ምስ በልኪ ኣላይትና ምኾንኪ ኢለ። ንሕና ቤት ምሰውራ ጥራይ ተዕብዪ ምኾንኪ ማለት፣ ንሓጽባና፣ የብላና። እተን ኣብኡ ዝጸናሓ ኸ እንታይ ክኾና ኢላትኒ። እሳተን ደኣኒ ከይፈተዋ እኮ እየን ካብቲ ሓይልታት ናብ ቤት ምሰውራ ዝመጻ። እዚኦም ከኣ ደቂ ብጾትና እዮም ተባሂለንሲ ክኣልያና መጻ እምበር ድሌተን ኣይኮነን። ምኽንያቱ ክዋግኣ ስለ ዝወጻ ከመይ ጌርና ቆልዑት ነዕብየን ድብላ ነይረን። ንስኺ ግን በዚ ዝርእየኪ ዘለኹ ምጉያይ ምስ ኣበየኪ ከይፈተኺ ምሳና ምተመደብኪ ኢለ። ስጋብ ሕጂ ኢና ንራኸብ። ዕዳጋ ዓርቢ ኣላ ገዛውታ። ሕጂ ከምዚ ኢልና ድሕሪኡ ንቤቴኮ፣ ኣብዚኣ ፍኖተ ጥበብ እንዳተማሃርኩ ከለኹ፣ ወትካቦ ርአ ነይረ፣ ኣብቲ ሓላይ ይመሃር ነይሩ። ሕጂ ድኳን ነይራ ኣብኡ። ሕጂ ኮካ ገለ ጀሚሩ ነይሩ፣ ባናና ገለ ንበልዕ፣ ብሽኮቲ ደዳሓስካ ኢኻ፣ ከምኡ ኣለካ ምሕሻሽ ገለ። እሱ ሕጂ ክራር ክሃርም ገለ ምስ ሰማዕኩ ፈትየዮ። ምሳኻ ደኣ ዘይተጀምረኒ ኢለዮስ፣ ኣብዚ ላሳለ ምሽ ሕጂ እንዳ ጂም ኮይኑ ኣሎ፣ ኣዳራሽ ኣለዎ። ኣብኡ ሓንቲ ድራማ ሽዑ ምስኦም ሰሪሐ። ድሕሪ ናጽነት እዚኣ እየ ሰሪሐ፣ ድሕሪኡስ ኣይቀጸልኩዎን እቲ ስነ ጥበብ። ድሕራይ ሳዋ ምስ ከድኩ ገለ እየ ቀጺለ። እዚ መስል። ድሓር ሽዑ ሕጂ ትምህርቲ ኣብ ክንደይ ወዲእኻ እሞ? ልክዕ ከም ሰበይ። 11 ክፍሊ፣ 12 ኣብ 12 እንዲኹም ትቆጽሩ፣ ደሓን 12 እምበር ትምህርቲ ዶ ውዳእ ኮይኑ እንታይ ሓይሎም ሓወይ? እወ፣ ናብቲ ናይ ማትሪክ መልቀቂ ፈተና ዘሰጋገረካ እዋን ማለት እየ። ሕጂ ኣብ 11 ነይሩ፣ ኣብ 12 ነይሩ፣ ኣብ 12 ነይሩ። ኣብቲ 12 ኢና ንሕና። ኦኬ፣ ጽቡቕ። ስለዚ ሕጂ ብሓፈሽኡ ኣብቲ ናይ ትምህርቲ ህይወትካ፣ ምኽንያቱ ዋላ ብዚ ዕላላትካ ክሪኦ ከለኹ፣ ናይ ዋዕ መንፈስ ኣለካ፣ ትዕድልቲ ኣለካ፣ ውዑይ ኢኻ። ኣብ ናይ ትምህርቲ ህይወትካ ከመይ ነርካ? ውዑይ ዶ ነርካ? ከመይ ነርካ? እንደገና ደረጃ ናይ ምቑላብ ተኽእሎኻ ከመይ ነይሩ ኣብቲ ትምህርቲ? እምበር ውዑይ እየ ምውዓይሲ ግን፣ ተሒዝካኒ እውን ንደካ ሕጂ እኳ ዝሒልና መስለኒ፣ ወሊድና ግዲ ሓዳር ግዲ ቀጺዕና ኮይኑ። እምበር ውዑይ እየ። ኣነ ናይ መጽናዕቲ ሰብ ኣይነበርኩን። የንብብ እየ፣ ዝረኸብኩ እየ ዘንብብ። ናይ ምንባብ ፍትወት ኣለኒ። ግን ኣብ ኤዱኬሽን ከምዚ ኣይጽንዕን እየ። ሓንሳብ ምስ ኣተኹ ከምዚኣ ኢለ ነቲ መምህር ምስ ረኣኽዎ፣ ዋላ ንምንታይ ንህብን ከሰኒ ኣይንቀሳቐስን እየ። ኣይንቀሳቐስን እየ። ምስ ወደአ፣ ወዲኡ ኣሎ፣ ሽዑ ብገለ ከምዚ ገለ እጅምር። ምልጋጽ ገለ ጅምር ማለት እዩ። በቃ። ተዘይኮይኑ ክላስ ኣትየ ወይ ዝኾነ ክላስ ጥራሕ ዘይኮነሲ፣ ወላ ብስራሕና፣ ዳሕራይ ኣብዚ ስነ ጥበብ እየ ክነግረካ። ሓንቲ መምርሒት ናተይ እንታይ እያ? ዳይረክተር ተዛሪቡ ስጋብ ዝውድእ ትም። ምስ ወደአ ኩለን ሒዘን ኣለኹ። እንድሕር ደኣ ክትዛረብ ሓሊፍካ መምርሒ ወጺኻ ኣለኻ። ባቡር እንታይ ትኸውን? መስመራ ትስሕት። ልክዕ ከምኣ። ልክዕ ከምኣ። ሓደ ኣስራሒኻ ጀሚሩ ስጋብ ዝውድእ፣ ዝኾነ ኤቭሪቲንግ ስራሕ፣ ዝኾነ ወርክ ስጋብ ጀሚሩ ዝውድእ ክትሰምዖ ጥራሕ እዩ ዘለካ። ምስ ወደአ ሽዑ ናትካ ህይወት ትፈጥር፣ ናትካ። ሕጂ ኣብቲ ኣብ ትምህርቲ ኣብ ትህልወሉ እዋን ብናይ ተመክሮ ዝተፈላለየ ሰባት ማለት እዩ፣ ዝኾነ ዋላ ንነብሰይ ኣጠቓሊልካ ገለ ማለት እዩ። ብትምህርቲ ብኣካዳሚ ዝሓለፈሲ ኣብኡ ኣብቲ ናይ ትምህርቲ ህይወቱ ገለ ናይ ፍቕሪ ነገራት የጋጥሞ እዩ። ሓንቲ ንዕኡ ደስ ትብሎ ጓል ኣንስተይቲ ክረክብ ይደሊ ወይ የጋጥሞ ወይ ንሳ ክትፈትዎ ትኽእል ወይ ከዓ ገለ። ሕጂ ብሓፈሽኡ ኣብ ናይ ትምህርቲ ህይወትካ ከለኻ ድሕሪኡ ደሓን ክንመጾ ኢና ቀስ ኢልና። ኣብዚ ናይ ትምህርቲ ህይወትካ ግን ተፍቅራ ጓል ኣጋጢማትካ ዶ? እሞ ከዓሲ ሃነይነይታ ድዩ ዝበሃል ወይስ ፍቕሪ ሓቀኛ ኣጋጢምካ ዶ? እንታይ ጌርካ? ከምኡ እንድሕር ኣጋጢምካ ኮይኑ ኸ ኣብ ህይወትካስ ተዓዊትካሉ ዶ? ረኺብካያ ዶ ነታ ኣፍቃሪትካ? ወይ ምፍልላይ ተጋጢሙ ከዓ ብኸመይ ተፈላሊኹም እስከ? ናይ ፍቕሪ ህይወት እንድሕር ደኣ ነይርካ ኮይኑ። ብልክዕ ኣብቲ ቀዳማይ እኳ ኣይተንከፍናዮን እንዲና። በዚ ኣጋጣሚ ንብምሉኦም መምሃራን ካብ A ኣብቲ Z ናይ ህይወተይ ዝመሃሩኒ፣ ኣብ ሜዳ ዝነበሩ፣ ገለ ብህይወት ኣላ፣ ገለ ኸዓ ተሰዊኣ እያ። በዓል ኤፍሬም ወዲ ሰገነይቲ ገለ ዝበሃሉ ነይሮም። በዓል ኣራንሺ ዝበሃላ ኣለይትና ነይረን። ገለ እዚኦም መጀመርያ ኣብዚ ደረጃ ዘብጽሑና ክነመስግኖም ኣለና። እዚ ኣብዚ ጸኒሑ ዝተቐበለና እውን ብጣዕሚ ኣዚና ኢና ነመስግኖ። ጸሓይ እንተ ዘይትበርቕ እንተ ዘይትዓርብን ነይራ፣ ህይወት ሰብ እንታይ ምኾነ? እምበስበሰ ኮይኑ ይስምዓና እዩ። ከምዚ ምዕሳው ዝበሃል ምሻ ኣሎ፣ ከምኡ ምኸደ ሰብ። ምስኡ ኸኣ ፍቕሪ ተዘይነብር ከኣ ትበሃል ኣሎ። ነንሕድሕድና ዓሳ ምኾንና፣ ምተባላላዕና ገለ። ሕጂ ፍቕሪ ኣነ ንፍቕሪ ኣብ ክልተ እየ ትርጉሞ። እስከ እንታይ እንታይ ይበሃሉ? ፍቕሪ በይኑ እዩ፣ ምፍታው ከኣ በይኑ እዩ። ፍቕሪ ምፍታውስ በበይኑ እዩ። ፍቕሪ ማለት ሓደ ምዃን እዩ። ክልተ ኔርካስ ሓደ ምዃን እዩ። እስካ ኣላ ምፍታው ከኣኒ ሓደ ኔርካ ክልተ ምዃን እዩ። ዝፈትዋ ኔራትኒ፣ ዝፈትዋ። እንታይ ፍቕሪ ግን ክብሎ ኣይክእልን እየ። ኦኬ፣ ጽቡቕ። ሕጂ ቅድሚ 2001 ተመርዒኻ ኣለኻ? ሓንቲ ሕቶ ክሓተካ። ኣየናይ ክፋል ኣካላት ናይ ጓል ኣንስተይቲ ቃሕ ይብለካ? ልቦና፣ ልቢ። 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 ጽቡቕ ምኽሪ ዘለዎ ልቢ። ሸቶ ብራሾ ተተሓሒዝካ ርኢኻ ኣለኻ ጎደና ሓርነት ትብል። ምስ ልቦና ዘይብላ ፈንጤ ጋር ከ፣ ኣሕ፣ ንስኺ ክትኣትው ንገዛስ ከመይ ኣብ ጸሓይ ውዕለኒ ትብል፣ ጸሓይ ትመርጽ ሽዑ። ከምኡ መስለኒ። ሕራይ፣ ስለዚ ሕጂ ኣብ 2001 ኢኻ ተመሪዕኻ። ቅድሚ ሕጂ ናብኣ ምምጻና እውን ንሳዋ ኣብ ራብዓይ ዙርያ ከም ዝወረድካ ሓቢርካ ኣለኻ። ስለዚ ኣብቲ ግንባራት ከኣ ከቲትካ፣ ኣበየናይ ግንባር ኢኻ ከቲትካ? እቲ ማህረምትኻ ናትካ ልክዕ ኣብ ዓንዲ ሕቖ ምዃኑ እኮ ኣቐዲምካ ገሊጽካ ነርካ። ኣበየናይ እዩ፣ መዓስ ነይሩ እቲ እዋን ኣጠቓሊልካ? ንሳዋ ካብ እቲ ራብዓይ ዙርያ ኣቢልካ ምስ ከድካስ ናበይ ተመዲብኩም ኣብቲ ግንባራት? ድሓር ናብ ወራር ኣበየናይ ክፍለ ሰራዊት ኢኻ እስኻ ነርካ? በየናይ ግንባር ነርካ? እቲ ወራር ማዕረ ከመይ ነይሩ? ኣሕጽር ኣቢልካ ክትገልጸልና። ካብ ሳዋ ምስ ወጻና ዋዲ እየ ተመዲበ። ኣብ እንዳ 39 ሳልሳይ ቦጦለኒ። ማለት 39 ዳሕራይ እንዲ መጺኡ፣ ሳልሳይ ብርጌድ ዝበሃል ነበረ። 4ን 91ን ተመዲበ፣ ሳልሳይ ብርጌድ፣ ሳልሳይ ቦጦለኒ ትበሃል ነይራ ናተይ። ዝነበራ ሓላፊ ኣንፈሎም ተኽለ እዩ ነይሩ፣ ስዉእ ብጻይ ኣንፈሎም ተኽለ እዩ። ድሕሪኡ ኸኣ ኣብ ሓይሊ ምስ ኣተኹ ከኣኒ፣ እንዳ ሓይሊ ከለኹ ኸኣ ስዉእ በኺት ተስፋይ እዩ ኣብዚ ወራር እዩ ተሰዊኦም። ኣንፈሎም ብሕማም፣ በኺት ተስፋይ ከኣ ኣብዚ ወራር እዩ ተሰዊኡ። በኺት ተስፋይ ክገርመካ ዋላ ኣብ ሳዋ ረኺበዮ ነይረ ቅድሚኡ፣ ቅድሚ ምዳበይ። ካብቶም ንፉዓት ሰባት፣ ብድሕሪኡ ኸኣ ኣብ ናቱ ተመዲበ። ሕጂ ሳልሳይ ብርጌድ፣ ሳልሳይ ቦጦሎኒ፣ ሳልሳይ ሓይሊ እየ ነይረ። ኣብኣ ኸኣ ረኺበዮ ማለት እዩ። መራሕ ጋንታ እዩ ነይሩ በኺት ተስፋይ። መራሕ ሓይሊ ከኣኒ ወዲ ሓሊማ ትበሃል እዩ ነይሩ። መንካዕካዕ ከለና ማለት እዩ። ብድሕሪ ናብ ሕክምና እየ ከይደ። ሕክምና ክመሃር ምስ ተመሃርኩ፣ ናብ ሲቪላዊ ፖሊስ እየ ተመዲበ። ወዲ ሃይስ እዩ ብታ ናይ ሕክምና መሂርኒ። ኣብቲኣ ኸኣ ሲቪላዊ ፖሊስ ተመዲበ። ሓኪም ናይቲ ሲቪላዊ ፖሊስ እየ ነይረ። ድሕሪኡ ንኣስመራ መጺና፣ ክተት ምስ ኮነ ኸኣ ከቲትና ከም ሰብና ማለት እዩ። ምስ ከተትኩ፣ ኣብ ደቀምሓረ እቲ ኣሃዱ ተኣኻኸብ ጸኒሕኒ። ቀዳማይ ወራር ተጀሚሩ፣ ቅድም ንበዓል ፋጸ ሓሊፍና ነይርና፣ ዳሕራይ ግን ኣብ ደቀምሓረ ተኣኻኺቡ፣ ኮር ዝብኢ ዝበሃል ቦታ እየ ነይረ። ኣብኡ ከም ናይቲ ወኪል ኣብኡ ዝነበረስ ከም ፐርሰነል ኮይነ ዝሰርሕ ነይረ። ድሓር ግን ኩልኹም እተው ተባሂሉ። ኣብ ኮር ዝብኢ ሓንቲ ነገር ኣጓኒፋትኒ ነይራ። በቲ ሓኪም እየ፣ በቲ ኸኣ ፐርሰነል እየ። ፐርሰናል ከማን ኣይኮንኩን። ኣነ ንሱንሲ ወከልቲ ናይቲ ግንባር ነይርና። እቲ ብልክዕ ክነግረካ። ዳሕራይ ማይ ይሃርም እሞ ኣብ ኮር ዝብኢ ሓንቲ ብጸይትናስ ነብሰ ጾር ከላሲ ክተት ምስ ሰምዐት ናይ ወያነ ብምሒር ስምዒት ኣነ ካላዛር እያ ደላትኒ ከብደይ እምበር ኣነ ጥንስቲ ኣይኮንኩን ኢላስ ከቲታ። ኣላ ብህይወት ሕጂ። ሽማ ክገልጻ ኣይደልን። ምኽንያቱ እቲ ጅግንነታ ኣክል እዩ። ናይ ኩሉ ሰብ ዘሎ ጅግንነት ስለ ዝኾነ እዩ። ሓደ መዓልቲ ኸኣ ከምዚ ናተይ ዕድል ረኺባ ትመጽእ ትኸውን ባዕላ። ኣብዚ ሕጂ ማይ ይሃርም ኣሎ፣ እቲ ናይ ሕክምና ምሳይ ዘሎ ፎርሴፕ፣ ፋሻ፣ ኢንፊጅን እዚአን እየን ነይረን። ግላቭስ ይነበረንን። ግን ንእስ ዝበለት ድኳን ነቲ መዓስከርሲ ካብ ንደቀምሓረ ከይዶም ድገዝኡ ገለ ተባሂሉስ ንእስ ዝበለት ድኳን ነይራ ኣብኡ። ፌስታላት ነይሩ። እዛ ሰብ ትጸንሕ እሞ ኣነ ሕጂ ተስምዓኻ ተባሂለ እጽዋዓ። ሕጂ ፈሊጥናኪ ኢና ነብሰ ጾር ስለ ዝኾንኪ ትምለሲ። ስማዕ ኢላኒ። ካብዚኣ ተመሊስካኒ ኣብዛ ቀይሕ ኮር ነብሰይ ክሓንቕ ኢላትኒ። ኣሲርና ደቀምሓረ ኣብጺሕናያ። ሞሊቓ መጺኣ። ግደፍዋ ስጋብ ንብገስ። ክንብገስ ከለና ንዓ ኣብዚ ውሪድና ምስኦም ኣትሒዝና ንሕና ንኸይድ ንዓሰብና ተባሂሉ ግደፍዋ በሃል። ሕማም ሕርሲ ማይ ይሃርም ኣሎ፣ ኣሂ ዝኾነ ማይ ይሃሪሙ። ቴንዳታት ብምሉእ እዩ ተገንፂሉ ንላዕሊ። ሕማም ሕርሲ ተታሒዛ። እንታይ ክትገብራ ትኽእል ኣብታ እዋን እቲኣ? ሕማም ሕርሲ ሕጂ ቅርፀት ገለመለ ኣይኮነን ጀሚርዋ ዘሎ፣ ወይ ቀጨውጨው ገለ ኣይኮነን። ኦልሬዲ ቆልዓ ርእሱ ተቐልቂሉ እዩ። ኣና ውየ ዶክተር፣ ናይ ብሓቂ ነብሰይ ፀሊአ። ምክንያቱ በርቅን ገለመለን ከዓኒ ንፋስ ዘለዎ እቲ ማይ ናይ በዓል ዓላ ጋዴን ገለመለ ከምኡ እቲ ባህሪ ናይቲ ዓዲ። ከይደ ፌስታል፣ ሓድሽ ፌስታል ሽወያ ማይ ከሙቕለይ ገለ ከማን ኣይተፀበኹን። ምክንያቱ ማይ ከይዱ እዩ እቲ ቆልዓ። ከይደ ነዛ ፌስታል ፕላስቲክ እዚ ናይ ገንዘብ ንዕዕን መታንተን ጎማ ከይወፃ ኣብ ኣእትየ እቲ ቆልዓ ተቐቢለ ዕትብቲ ቆሪፀ ገላጊለ። ያ፣ ቆልዓ ብሂወት ኣሎ? እዋ፣ ማለት ደቀ ምሓረ ብፂሕናዮ። ኦኬ። ወይ ክነግረካ፣ ድሕሪ ደቀ ምሓረ ዝነበረ ህይወት ስጋብ ሕጂ ከም ዘላ ፈልጥ እየ። ኣይተራኸብናን። ምክንያቱ እሳ ድሕሪኡ ነቲ ቆልዓ ኣብ ስድራ ኣብፂሓቶም ሕጂ ብሂወት ኣብፂሓ። ዓሰብ መፅያ ነይራ፣ እንዳ ሃንደሳ ተመዲባ ነይራ፣ ግን ድሕሪኡ መሊሶማ ኣይኮኑ። ማለት ሲ እቲ ሕጂ እንታይ ይመሲልካ? እቲ ሃገራውነት እዩ፣ እቲ ኒሕ እዩ። ተርቲኻ ኣላ፣ ዋኒንካ ገዲፍካስ፣ ኣብ ከብድኻ ዋኒን ከለካስ ዋኒን ብሓቂ። ሃገር ቀዲሙ እያ ትኸይድ ዘላ። እዚኣ ብጣዕሚ እያ ትገርመኒ። እዚኣ ኣጓኒፋትኒ ኣብዚ ናይ ክተት ግዜ። ድሕሪኡ ዓሰብ ከም ብሓድሽ ከይደ ሕጂ እንታይ ነይሩ? እቲ ኣሃዱ ሲ ነናትካ ኢኻ ተደልድል፣ ነናትካ ክፍለ ሰራዊት ተደልድል ኢኻ። እንዳ 29 ከይደ ብጌጋ። ኣይተቐበልኩዎን፣ ርእሰይ ኣይተቐበሎ እንዳ 29። ዝቕበሎ ዝነበረ እንዳ 39 እዩ። ምክንያቱ እንዳ 39 እያ ንዓይ ትፈልጠና ኣደ ኣሃደይ። እንዳ 29 ግን ከይድና ኣብኡ እንዳበልና እንዳበልና፣ ኣብ ክፍልታት እየ ነይረ። ድሓር ከቲተ፣ ቅድሚ ካልኣይ ወራር ከቲተ፣ ከይድና ንእንዳ 29 ኣብቲ ግንባር ምስ ከድና ኣዋፂኦም ፀኒሖምና። ካብተን ሓንቲ ብርጌድ ስለ ተሪፋ ነበረት ኣብዚ፣ ካብኡ ተዋፂእና ናብ እንዳ 39 ካብ ኣጋጣሚስ ናብኣ ከዓ ተመሊሰ። ሽዑ እቲ ስነ ጥበብ ትብሎ ዘለኻ እቲ ቀንዲ ናይ ሎማዓንቲ ወግዕና ዝኸውን ዘሎ ሃይለ ጀሚረዮ። ክራር ካብ ኣስመራ ሒዘያ ዝኸድኩ ክራር ስጋብ ዝህረም ምሳይ ነይራ። እስካኒ ክራር ምሳይ ነይራ። ኣብኡ እውን፣ ኣዝዮም ንፉዓት ሰባት ፀኒሖምኒ፣ ሕማቓት ኣይኮኑን ናይ ብሓቂ። በዓል ደበሳይ መሓሪ እሱ ፀኒሕኒ። ምስ ደበሳይ መሓሪ ነታ ቦጦሎኒ ናሕና ነበርናያ፣ ካብኡ ናብኡ ከዓ በዓል እታ ሓይልና ዝነበርናያ እውን እንዳ 29 ተኣኻኺብና ቅድሚ እንዳ 39 ምኻድና፣ ስጋብታ እንዳ 39 ካብ ሓንሳብ ስለ ዝነበርና ባህሊ መስሪትና፣ ስዋ ፁሚቕና፣ ገለመለ፣ ሓድሽ ደርፍታት ምሂዝና፣ ሽዑ ናይ ፍቕሪ ዝደረፍኩሉ መጀመርታ ግዜ እዩ። ናይ ፍቕሪ ደሪፈ። ስለምንታይ ግን ናይ ፍቕሪ ደሪፈ ክነግረካ እየ። እስከ ንገረና። እዋ፣ ናይ ፍቕሪ ደሪፈ። ተራኹስ፣ በዚ ሓየሎም ከለኻ ሽምካስ ሓያል ልብላኻ። እ? ደበሳይ ክንብል ፀኒሕና ምሽ ደብሽ ይብላ። እዛ ሽመይ እንታይ እያ ዘይትድመፅ? ኣነ ኸ ደራፋይ። ማለት ሲ ነታ ባህሊ ኣኻኽባ ዘለኹ ኣነ። ህዝቢ ወላ ህዝቢ ኣላ፣ ህዝቢ ክስ ገለ በለ ኣሎ፣ ኖ? እቲ ኤስ ተሓወሶስ ደሓን ንትረፈን ወላ ማለት ሲ። ሕጂ ክዳውንቲ በቲ ሓንቲ ትሓፅብ፣ ኣሃ፣ ፍቕሪ ምድራፍ ትሓይሽ። ጅታ ናይ ፍቕሪ ከምዚ ፅምዋ መሪፃስ ዳሕራይ ደበሳይ ሰሪሕዋ ነይሩ። ፅምዋ መሪፃ ገለመለ ከም በይና ዘላ እሞ ኣብ ሓለዋ ዘላ እያ እታ ስራሕ ነይራ። ተማዕድዊ ንቕድሜኺ ተማዕድዊ፣ ንዓይ ግን ኣይትረስዕኒ፣ ንድሕሪት ከዓ ግልፅ በሊ። ገለ እኮ ስእልካይ ገጣማይ ኮይነ ኣይኮንኩን። ኣነሲ ከምዞም ገጠምቲ ከም በዓል ክስታይ ገለ ከይትፅበየኒ። ገጢመ ክትብል ከዓ ንሕርቀካ እዩ ናተይ። ግን ንዓይ ሽዑ እዋን ጥዑም ነይሩ። ጥዑም ነይሩ። ምክንያቱ ሽዑ ሽመይ ቀይረ። ምክንያቱ ህዝቢ የላ፣ ህዝቢ ገለ ጀሚረ ነው። ተቐይራ ኣላ ካላ። ክዳንካ ንሓፅበልካ ገለ ተጀሚሩ። ክነ ገለ ንብል ጀሚርና። እዚ እቲ ህይወት። ሕጅስ ራዮ ጥበብ ጣዕንቶ ይትበልኩኻ እዩ። ተፍቅር፣ ከተፍቅር ከለኻ መግለፂኻ እዩ። መትከል ተሊካ መግለጺኻ እዩ። ሃገር ተላትካ መግለጺኻ እዩ። እዚ ፓርኪን ኣይኮነን። ስእልካ ፈለኛማ ነርካስ ኣቲኻ ስራሕ ስለ ዝሓለካ ኣይኮንካን ኣብ ስነ ጥበብ ትኣቱ። ከም ራድያቶር ኣብዚታትካ ክፈልሕ ክኽእል ኣለዎ፣ ከሽረኽርኽ ክኽእል ኣለዎ። ሞያ፣ ዝኾነ ዓይነት ሞያ፣ ዝኾነ ዋላ እዛ ብኬር እዚኣ ክሰርሓ ትኾንካ ጥበብ እንዲሽማ፣ ግን ንዓ ክሰርሓ ዝደረኸካስ ነፀብራቓ ድዩ እንታይ እዩ? ሞያኻ እያ እንድሕር ሒዝካ ኣለኻ። ከምኡ ይኣምን ኣነ። ስለዚ ኣይተጋደፈንን ማለት እየ። ግርም። ሕጂ ኣብኣ ከለኻ እታ ማህረምትኻ ኣበየናይ ግንባር እያ ነይራ? መዓስ እያ እታ እዋን? ሕጂ ኣፅብብ ኣቢልካ ንገረኒ። ማህረምተይ ኣብ 2000 ዓመተ ምህረት እዩ። 2000። 2000 ድፋዓት ይደልድል፣ ኩሉሲ ይከደን ተባሂሉ። ዝገርመካ ነገር 40 ኪሎ ሜተር እዩ፣ ከባቢ 40 ኪሎ ሜተር እዩ ግንባር ዓሰብ፣ ካብ ፃት ናብ ፃት፣ ካብ የማናይ ስጋብ ፀጋማይ። ግን ብጉልበትና፣ ጉልበት እዩ ተሰሪሑ። ሓያል ዝኾነ መንእሰይ ከዓ ነይሩ። ሓያል። ወላ እንዳፍቀረ ከሎ ሲ ሃገር ዝቐድም መንእሰይ ነይሩ እዩ ሽዑ። ሕጂ ብጉልበትና ንሰርሖ ነርና። 6 ኩንታል ይኸውን ኮንክሪት እንዳበልና፣ ሰቐልናሉ ከለና ነቲ ድፋዕ ደብዳብ ጀሚረ። ሽዑ እቲ ኮንክሪት ኣብ ዝባነይ ወዲቑ። ኣብ ዝባነይ ምስ ወደቐ፣ እቲ ከባቢ እውን ገለ ምጥርጣራት ነይሩ። ኣብ ገለ ገለ ከምዚ ናይ ምጥርጣር እማን ገለ ኣለኒ፣ ኣብ ሰውነተይ ማለት እየ። ዝኾነ ግን ገይረ ክትብል ጌጋ እንድዩ። ካብ ህንፃናይ እምበር ልዕሌና ንመዋእል ከይዶም ዘለዉ ብፆት ዝዝከሩ ከዓ፣ እዛ ሃገር ከዓ ስጋብ ሕጂ ተሓፊራን ተዋሒሳን ክትከይድ ከዓ ገይሮም ኣለዉ። ብሓቂ። ሕጂ ደሓን እቲ ኣርእስቲ ቅይር ከነብሎ። ናብ ናይ ሓዳርካ ክንኣቱ እስከ። ሓዳርካ ኣብዛ ሕጂ በዓልቲ ቤትካ ዘላ፣ 2001 ተመርዒኻ ኢልካኒ እሞ፣ ከመይ ነይሩ ሌላኹም? ብስድራ ቤት ዲኹም ተላሊኹም? ዶ ዋላስ ኣብ ባዕልኹም ዝተመጣጣእኹም ኢኹም? ከመይ እስከ? ቅድም ተቐዳሚት በልካ፣ እዛ ሕጂ ዘላ በዓልቲ ሓዳርካ እንዲኻ ኢልካ፣ እሳ እያ ኣብ መጀመርያ ስጋብ ሕጂ ዘላ፣ ብሕጂ እውን ክትህሉ።